ነቲ ዓመታት ኣብ ዞባ ዓንሰባ ኣብ ምምሕያሽ መነባብሮ ህዝብን ምዕባለ እቲ ዞባን ልዑል ኣስተዋጽኦ ዝገበሩ መደባት ከም እተዓሙ ኣመሓዳሪ ዞባ ዓንሰባ ገሊጹ። ሃይሰም መብራህቱ ንዘዳለዎ ጸብጻብ ፍሮይን ፍጹም ክተቕርቦ እያ። ኣብ ዝሓለፉ 22 ናይ ናጽነት ዓመታት ኣብ ዞባ ዓንሰባ ዝተሰላሰሉ ዓበይቲ መደባት ትሕተ ቅርጺ፣ ምውዳድ ትካላት ማሕበራዊ ኣገልግሎትን ካልኦትን ኣብ ምምሕያሽ መነባብሮ ህዝብን ምዕባለ እቲ ዞባን ልዑል ኣስተዋጽኦ ከም ዝገበሩ ኣመሓዳሪ ዞባ ዓንሰባ ኣቶ ጊዮርጊስ ግርማይ ሓቢሮም። ምስ ኤሪና ኣብ ዘካየዶ ቃለ መሕትት ኣቶ ጊዮርጊስ፣ ቅድሚ ናጽነት ኣብ ምሉእ እቲ ዞባ ሓንቲ ናይ ካልኣይ ደረጃ እትርከበን 34 ትካላት ትምህርቲ ጥራይ ከም ዝነበራ፣ ኣብዚ እዋን እዚ ግን እቲ ቁጽሪ ናብ 311 ከም ዝዓረገ፣ ካብዚአን ድማ እተን 17 ናይ ካልኣይ ደረጃ ምዃነን፣ ኣብ ሓጋዝን ሓመልማሎን ድማ ክልተ ኮሌጃት ከም እተኸፍታ ገሊጹ። ኣብ መዳይ ጥዕና ሸውዓተ ትካላት ጥዕና ጥራይ ዝነበራ ኣብዚ እዋን እዚ ናብ ኣስታት 40 ከም ዝደየባ ዝሓበረ ኣመሓዳሪ ዞባ ዓንሰባ፣ በብመድረኹ ድማ ዘመናዊ መሳርሒታትን ክኢላዊ ዓቕሚ ሰብን ይማልኣለን ከም ዘሎ ኣብሪሁ። ብዘይካዚ ልዕሊ 1.2 ቢልዮን ናቕፋ ኣብ ትካላት ማሕበራዊ ኣገልግሎት፣ ጽርግያታትን ድልድላትን፣ 240 ሚልዮን ናቕፋ ድማ ንፕሮጀክታት ቀረብ ጽሩይ ዝስተ ማይ ወጻኢታት ከም እተገብረ ብምምልካት፣ ኣብ 31 ዓድታት ንኡሳን ዞባታት ከረን፣ ዒላ በርዕድ፣ ሓልሓል፣ ሓጋዝ፣ ዓተክሌዛንን ሓመልማሎን ኣገልግሎት ኤሌክትሪሲቲ ከም እተዘርግሐ፣ ከምኡውን 461 ሚልዮን ናቕፋ ንማሕበራዊ ድሕነት ዜጋታት ወጻኢ ከም እተገብረ ኣረዲኡ። ቁጽሪ ዲጋታት እውን ካብ 11 ናብ ልዕሊ 90 እዩ ደይቡ ዝበለ ኣቶ ጊዮርጊስ፣ እዚ ድማ ኣብ ርእሲ እቲ ምንጪ ማይ ህዝብን ጥሪትን ምውሓሱ፣ ኣብ ምልማዕ ጀራዲንን ምርባሕ ሃብቲ እንስሳን እውን ዓቢ ኣስተዋጽኦ ይገብር ከም ዘሎ ነጺሮም። ኣመሓዳሪ ዞባ ዓንሰባ ኣብ መወዳእታ ምስራሕ ጽርግያታት በረኸንትያ ፍልፍል ዓሬታይ፣ ሓጋዝ ርሄ ዓባይን ኤደንን ደብረ ሲናን፣ ሽግር ኣባይቲ ንምቅላል ምጽዓር፣ መስመራት ኤሌክትሪክን ቴሌፎንን ምዝርጋሕን ምስፋሕን፣ መደባት ተሃድሶ ስንኩላን ምድንፋዕ፣ ከምኡውን ተሃኒጸን ዘለዋ ዲጋታት ተረአን ኣብ ምርግጋጽ ውሕስነት መግቢ ከም ዝዓቢ ምግባር ካብቶም ኣብ ቀረባ ክትግበሩ ተታሒዞም ዘለዉ መደባት ምዃኖም ሓቢሮም።